ከመይ ትኾኑ ክቡራት ተኸታተልቲ ሲኔማ ሰመረ? ሰሰናዩ ንምንየልኩም። እንሆ ሎሚ ቂሐ ጸልሚ ብዝብል ኣርእስቲ ንኣፍልጦ ዝኾኑ ሓበሬታታት፣ ኣገረምቲ ነገራት፣ ዋዛ፣ ጥቕስታት፣ ትርጉም ቃላት ትግርኛ ዘጠቓልል መደብ ሒዝናልኩም ቀሪብና ኣለና። ምስ መደብ ኣዳላዊ እዚ መደብ ሃገር ዓዱ ሰናይ ምክትታል ይግበረልኩም። ንኣፍልጦ። ነዛ ሰማይ ዝግራታ ንፋሪት ከም ዝመሃዙ ዝንገረሎም ኣሕዋት ደቂ ራይት ዋላ እኳ ነንበይኖም ኣብ ዝተፈላለየ እዋን ነፈርቲ ኣብሪሮም እንተኾኑ፣ ሓንሳብ ጥራዮም ብሓባር ከብርሩ ዝኸኣሉ። ኣብ ጉንበት 1920 ብሓባር ኣብ ዘብርሩሉ ግዜ ኦርቪል ከም ፓይለት፣ ዊልበር ድማ ከም ተጓዓዛይ ኮይኖም ን6 ደቂቕ ጥራዮም ኣብ ህዋ ጸኒሖም። ሕብስቲ ጀርመን ኢልና እንጽውዖም ኣብ ዓለምና ዳርጋ ካብ ፍትዋት ዓይነት ሕብስቲ ዝኾነ ምግቢ መንቀሊኡ ካብ ጀርመን ስለ ዝኾነ ኣይኮነን ጀርመን ቾኮሌት ዝብል ስም ተዋሂቦ። እንታይ ደኣ ስም ናይዚ ነዚ ቾኮሌት ዝመሃዘ ሰብ ሳም ጀርመን ስለ ዝኾነ በቲ ናይ መወዳእታ ስም መሃዚኡ ጀርመን ቾኮሌት ተባሂሉ ተጸዊዑ። ሰሊ ራይድ ንመጀመርታ ግዜ ኣብ ጠፈር ክትበርር ዝኸኣለት ኣሜሪካዊት ጓል ኣንስተይቲ እያ። ሰሊ ራይድ ኣብ 18 ሰነ 1983 እያ ንጠፈር ሓምቢሳትሉ። ሄዲ ላማር ነዚ ናይዚ እዋን እዚ ዋይፋይ ዝመሃዘት እንኮ ተዋሳኢት ፊልምታት ሆሊውድ እያ። ስለዚ ኣብ ዘለኻዮ ዕዮ ወይ ኩነታት ከለና ካልኦት መሳኹቲ ንኽንፍትሽ ኣብነት እያ ሄዲ ላማር። ክሳብ ሕጂ ተመዝጊቡ ዘሎ ዝለዓለ ዝቐልጠፈ ጉዕዞ ነጠብጣብ ማይ 18 ሜትሮ ኣብ ሰዓት እዩ። ኣብ ሕቡራት መንግስታት ኣሜሪካ ኣብ ሓደ ዓመት 1200 ብርቱዓትን ፈኮስትን ህቦብላታት ይኽሰቱ። ደበናታት ጻዕዳ ሕብሪ ዝሕዙ ብምንጽብራቕ ናይቲ ብልዕሊኦም ዝሃርሞም ብርሃን ጸሓይ እዩ። ዩማ ኣሪዞና ኣብ ዓመት 4000 ሰዓታት ናይ ጸሓይ ብርሃን ትረክብ። እዚ ድማ ካብ ዓለም ሙሉእ ዝበዝሐ ሰዓታት ብርሃን ጸሓይ እትረክብ ቦታ ይገብራ። እቲ ዝተሓተ ናይ ጸሓይ ብርሃን ዝረክብ ቦታ ድማ ጫፍ ደቡባዊ ንፍቀ ክቢ ዓለምና ኮይኑ፣ ጸሓይ ኣብ ዓመት 182 መዓልታት ጥራይ ተብርህ። ብዝናብ ዝወርድ ማይ B12 ዝተባህለ ቫይታሚን ኣለዎ። ህቦብላ ኣብ 1 ሰከንድ ካልኢት ማዕረ 10 ኣቶሚክ ቦምብ ዝበጽሕ ጸዓት ክፈጥር ይኽእል። ወርሒ ኣብ ግዜ ቀትሪ ብማእከላይ ገምጋም ክሳብ 224 ዲግሪ ፈረንሃይት ዝበጽሕ ብርቱዕ ዋዒ ኣለዋ። ኣብ ግዜ ለይቲ ግን ብማእከላይ ገምጋም ኣሉታ 243 ዲግሪ ፈረንሃይት ዝበጽሕ ክቱር ዛሕሊ ይህልዋ። ናብ ፕላኔት ፕላቶ ብነፋሪት እንተንጓዓዝ 800 ዓመታት ምወሰደልና። ሓንቲ መዓልቲ ናይ ፕላኔት ኖፕተን 16 ሰዓታት ጥራይ እዩ። ብርሃን ካብ ጸሓይ ተበጊሱ ኣብ ምድሪ ንኽበጽሕ 8 ደቓይቕን 19 ካልኢትን ጥራይ ይወስደሉ። ከምዚ እውን ኣሎ። ዊንስቶን ቸርችል፣ እዚ ቀዳማይ ሚኒስተር ዓዲ እንግሊዝ፣ ሓደ ካብ ላዕለዎት ኣዘዝቲ ሰራዊት ዝነበረ እንግሊዛዊ፣ ኣብ ካልኣይ ኲናት ዓለም ንሰራዊት እንግሊዝ ብምምራሕ ንናይ ቃል ኪዳን ሃገራት ናብ ዓወት ከም ዘብጽሕ ብታሪኽ ይንገረሉ። እንተኾነ ግን ምዕራባውያን ክገልጽዎ ዘይደልዩ ኢሰብኣዊ ተግባር ከም ዝፈጸመ ኣብ መዛግብቲ ተቐቢሩ ይርከብ። ዊንስቶን ቸርችል ኣብ 1943 ህንዳውያን ኣብ ከቢድ ዓጸቦ ኣብ ዝነበሩሉ፣ ነቲ ንዓታቶም ዝግባእ ዝነበረ ሓገዝ ንኤውሮጳውያን ንኽምገብ ኢሉ ብደይ መደይ ንጥሙያት ህዝቢ ህንዲ ሓገዝ ሓሪምዎም። ብሰሪ ሓገዝ ዘይምርካብ ድማ 3 ሚልዮን ዝበጽሑ ህንዳውያን ብጥሜት ሞይቶም። እቲ ዘገርም ድማ ብሕምቀቶምን ብዕድሎምን ከም ዝሞቱ ዓው ኢሉ ምዝራብ እዩ። መድሃኒታዊ ጌጋ ሓደ ካብ ጠንቅታት ሞት ኣሜሪካውያን። ብመሰረት ውጽኢት ጉጅለ መጽናዕቲ ጆን ሆፕኪንስ፣ ኣብ ኣሜሪካ ነፍሲ ወከፍ ዓመት ብሰሪ ጌጋ ናይ መድሃኒት ኣስታት 250,000፣ ርብዒ ሚልዮን ሰባት ከም ዝሞቱ እዩ ዝግለጽ። በዚ መሰረት መድሃኒታዊ ጌጋ ካብቶም ኣብታ ሃገር ዝልለዩ ቀንዲ ጠንቂ ናይ ሞት ኣብ ሳልሳይ ደረጃ ተሰሪዑ ይርከብ። ቤትሆቨን ምርባሕን ምምቓልን ዘይፈልጥ በዓል ዝና፣ ኣብ ታሪኽ ሙዚቃ ዓብዪ ኣወሃሃዲ ሙዚቃ ምዃኑ ዝእመነሉ በዓል ዝና ክኢላ ፒያኖ ሉድዊግ ቫን ቤትሆቨን ትሮንሲኒዩም ኣብ ዝተሰመየ ናይ ላቲን ቤት ትምህርቲ ኣትዩ ነይሩ። ኣብኡ ግን ገለ ብዛዕባ ምድማርን ምጉዳልን እምበር ምርባሕን ምምቃልን ኣይተማህረን። ሓደ ግዜ ን62 ብ50 ክረብሕ ምስ ደለየ፣ ነቲ 62 ንታሕቱ ገጹ 50 ግዜ ድሕሪ ምጽሓፉ ደሚሩ ነቲ ውጽኢት ረኺብዎ። ንቤትሆቨን ምርባሕ ማለት ምድማር ማለት እዩ። ሻምፒዮን ዓለም ስክራብል ቋንቋ ፈረንሳ ፈረንሰኛ ክዛረብ ኣይክእልን። ወደባት ኒውዚላንድ ዝኾነ ኒጋል ሪቻርድስ ኣብቲ ውድድር ንኽዕወት ነቲ 386,000 ቃላት ዝሓዘ ናይ ፈረንሳ ናይ ስክራብል መዝገብ ቃላት ኣብ 9 ሰሙን እዩ ሸምዲድዎ። ሰለስተ ግዜ ናይ ዓለም ሻምፒዮን ስክራብል፣ ሓሙሽተ ግዜ ናይ USA ሃገራዊ ሻምፒዮን፣ ሽዱሽተ ግዜ ኣብ ናይ ዓባይ ብሪጣንያ UK ኦፕን ስክራብል ቶርናመንት ዝተዓወተ ሪቻርድስ ወዲ 20 ዓመት ከሎ ጸወታ ብምጅማር ኣብ 20 ዓመታት እዩ ነዚ ሽልማት ክግሕጽ ዝኸኣለ። እቲ ንኹሉ ዘገረመ ግን ክዛረቦ ዘይክእል ቋንቋ ብምሽምዳድ ጥራይ ሻምፒዮን ዓለም ውድድር ስክራብል ቋንቋ ፈረንሳ ክኸውን ምኽኣል እዩ። ርብዒ ክፋል ናይ ሳህራ ጥራይ ብሑጻ ዝተሸፈነ እዩ። ጎቦታት ኦኣሲስ ዘጠቓልል ምድረ በዳ ሳህራ ዝበዝሕ ክፋሉ ብጭንጫ ዝተሸፈነ እዩ። ዋላ እኳ ሳህራ ከም ዝዓበየ ናይ ዓለምና ምድረ በዳ ዝውሰድ እንተኾነ፣ ተመራመርቲ ግን እቲ ናይ ዓለምና ዝዓበየ ምድረ በዳ ኣንታርክቲክ ደኣ እምበር ሳህራ ከም ዘይኮነ እዮም ዝምጉቱ። ዋዛታት። ኣፍቃሪ፣ ወትሩ ንዓኺ ክርኢ ከለኹ ፍሽኽ እየ ዝብል። ተፈቃሪት፣ ወይለይ፣ ካሜራ ዲኻ ሓሲብካኒ? ሓደ ዶክተር ኣልኮል ንሰተይቲ ክሳብ ክንደይ ከም ዝሃስዮም ንኸረድእ ኣብ ሓንቲ ቢኬሪ ጽሩይ ማይ፣ ኣብ ሓንቲ ቢኬሪ ድማ ኣረቂ ቀረበ እሞ፣ ሓሰኻ ኣምጺኡ ፈለማ ኣብ ጽሩይ ማይ ኣእትዩ ብምውጻእ ብህይወት ከም ዝወጽእ ኣርኣዮም። መሊሱ ነቲ ሓሰኻ ናብታ ኣረቂ ዝሓዘት ቢኬሪ ኣእተዎ እሞ፣ እቲ ሓሰኻ ብኡ ንብኡ ሞተ። ሽዑ ወዮ ሓኪም፣ "ካብዚ እንታይ ተዓዚብኩም?" ክብል ሓተቶም። ሓደ ካብቶም ሰተያት፣ "ዋው፣ ወላ ሓደ ሓሰኻ ኣብ ከብድና ክነብር ኣይክእልን እዩ ማለት እኮ እዩ" ክብል ዘይተጸበዮ መልሲ ሃቡ ንብለኩም። ሃዚል ጥቕሲ ንሃክያት። ዕዮ ምውንዛፍ ንዘለኣለም መወዳድርቲ ዘይርከቦ ጉልበት ዝዕቅብ ምህዞ እዩ። ዘይተፈልጠ። ናይዚ ሰሙን እዚ ዕላማይ ሰባት ከም ዘይሞትኩ ምእንቲ ክፈልጡ ቁሩብ ምንቅስቓስ ጥራይ እዩ። ዘይተፈልጠ። ናብ እንዳ መሻጢት ምኻድ ኣየድልየንን እዩ፣ መተርኣሰይ ባዕሉ ንጸጉረይ ቅርጺ ስለ ዘትሕዞ። ዘይተፈልጠ። ብሰሪ ትህኪት ሽልማት እንተ ዝዕወት እቲ ሽልማት ዘምጽኣለይ ሰብ ምለኣኽኩ ነይረ። ዘይተፈልጠ። ወላ ሓንቲ ኣይጀመርኩን፣ ብዙሕ ዝተረፈኒ ድማ ኣሎ። ሲሴክ ስቲቭ። ኣነ ኣይወደቅኩን፣ ምስ ምድሪ ቤትየ ጽቡቕ ግዜ ዘሕልፍ ዘለኹ። መጻኢ ብሕልምታትካ እዩ ዝቕረጽ፣ ስለዚ ግዜ ከየጥፋእካ ደቅስ። ውጥናትካ ክትስርዝ ከለኻ ትሕጎስ እንተሃሊኻ፣ ሃካይ ምዃንካ ትፈልጥ። ኣነ ዘሕስበኒ፣ ንሕና ሃካያት ባዕልና ዲና ናብ መንግስተ ሰማያት ክንከይድ ወይስ ዝወስኑና ሰባት ክሰዱና እዮም? ኣብ ዕረፍቲ ክህሉ ከለኹ ንስርሐይ እፈትዎ። ዘይተፈልጠ። ትርጉም ቃላት ትግርኛ። ነፍጢ ናይ ኲናት መሳርሒ፣ ሸቦሸ ነዊሕ ባህላዊ ስረ፣ ኣፍላ ጎበዝ፣ ጎይቢ ጠስሚ ዝቕመጠሉ ዕትሮ፣ ድቢት ብዙሓት ከብቲ፣ ጭደል ዘይትወልድ ላም፣ ሳርማ ንእሽቶ ዕትሮ። ክቡራት ተኸታተልቲ ሲኔማ ሰመረ፣ ብሓንሳብ ዶ ጸኒሕና? በሉ ንሎሚ ኣብዚ ክንዛዝም። ርእይቶታትኩም ነቐፌታኹም ጸሓፉልና፣ ሓንጎፋይ ኢልና ክንቅበሎ ምዃንና ነረጋግጸልኩም። ሰናይ ቅነ።